أو حورات منقستات أمريكا حدا أوتيستا كوبانيا مقعازيا أوبر عمز إني إلى زخصصت سبيتي ببيت فردي شومنتن بحموشت مليون دولار كحساك غفلات أزيزو እቲ ቤት ፍርዲ ኣብ ዝሃቦ ውሳነ ኣብ ውጽኢት ናይቲ ኣብ ልዕሊ ኩባንያ ዝቐረበ በሽሓት ዝቑጸር ተመሳሳሊ ክስታት ጽልዋ ክህልዎ ከም ዝኽእል ይነገር ኣሎ። ኣብ ፌደራላዊ ቤት ፍርዲ ኣሪዞና ክልተ መዓልታት ዝወሰደ መስርሕ ዳንነት ትካል ኡበር በቲ መራሕ መኪና ዝወሰደ ስጉምቲ ተሓታቲ ምዃኑ ዳኛ ደምዲሙ። ኡበር ብግዲኡ ኣንጻር እቲ ብይን ይግባይ ከም ዘቕርብ ገሊጹ ኣሎ። ይኹን እምበር እቶም ደያኑ ነቲ ምስቲ ጉዳይ ተተሓሒዙ ዝቐረበ ካልእ ክስታት ነጺጎም ኣለዉ። እቶም ዝተነጽጉ ክስታት ኡበር ሸለልትነት ከም ዝገበረን ድሕነት ዓማዊል ኣብ ምሕላው ጉድለት ከም ዘለዎን ዝጠቐሱ እዮም ነይሮም። ነቲ ክሲ ዘቕረበት ጄይሊን ዲን ኣብ 2023 ኡበር ብምጽዋዕ ናብ ሆቴል እናምርሕትን ከላ ጾታዊ መጥቃዕቲ ከም ዘጋጠመያ ትገልጽ። ንትካል መጓዓዝያ ኡበር ድማ ብዛዕባቲ ብመራሕቲ መካይን ዝወርድ ብዙሕ ጾታዊ መጥቃዕቲ ይፈልጥ ክንሱ ድሕነት ዓማዊል ንምሕላው ዘኽእል መሰረታዊ ምምሕያሻዊ ስጉምታት ብዘይ መውሳድያ ከሲሳቶ። እቲ ቤት ፍርዲ ብወገኑ እቲ መራሒ መኪና ነቲ ዓመፅ ኣውቲስታ ናይቲ ኩባንያ ኣብ ዝነበረሉ እዋን ከም ዝፈጸመ ብምጥቃስ እቲ ኩባንያ ተሓታቲ ምዃኑ ኣፍሊጡሎ። ኡበር ንኸሳሲት 8.5 ሚልዮን ዶላር ካሕሳ ክኸፍል እውን ኣዚዙ። እቲ ቤት ፍርዲ ነዚ ብይን ዝህብ ዘሎ ነቲ ከሳሲት ዲን ዝሓተተቶ ልዕሊ 144 ሚልዮን ዶላር መቕጻዕቲ ብምንጻግ እዩ ነዚ መጠን ካሕሳ ወሲኑ ዝርከብ። ጠበቓ ከሳሲት ሳራ ለንደን እቲ ውሳነ ነቶም ብውልቆም ብዙሕ ዋጋ ዝኸፍሉ በሽሓት ዝቑጸሩ ግዳያት ሓደ ስጉምቲ ኢላ ፍትሒ ብውጽኢት እቲ ኣብ መጻኢ ዝካየድ መስርሕ ከምኡውን ድሕነት ተጓዓዝቲ ንምውሓስ ዘተኣማምን ናይ ፀጥታ መምሕያሻት ምዝግበርን ዝዕቀን እዩ ትብል። እዚ ሓደ ካብቲ ኣንጻር ኡበር ዝቐረበ 20 ክስታት መርኣይ ክሲ ኮይኑ ብተኸታታሊ ካብ ዝቐርቡ ክስታት እዩ። እዚ ክሲ ነቲ ብተመሳሳሊ ፌደራላዊ ቤት ፍርዲ ዝቐረበ 2500 ዝኸውን ካልእ መዛግብቲ ከም መወከሲ ኮይኑ ከገልግል ትጽቢት ይግበረሉ። ኣሌክሳንድራ ዋለሽ ዝስማ ካልእ ጠበቓ ከሳሲት ድማ ኣብቲ ቤት ፍርዲ ኡበር ነተን ለይቲ በይነን ዝጓዓዛ ደቂ ኣንስትዮ ዝያዳ ድሕነት ዘለዎ ኣማራፂ ገይሩ ከም ዘቕርብ ተዛሪባ። ደቂ ኣንስትዮ ከጓንፈን ዝኽእል ሓደጋኛት ይፈልጠየን። ሓደጋ ጾታዊ ዓመፅ ከም ዘሎ ንፈልጥ ኢና። ኡበር ግን ካብዚ ስግኣት ናፃ ዝኾነ ቦታ ምዃኑ ክንኣምን ገይርና እያ ትብል። ኡበር ብግዲኡ እቶም መራሕቲ መካይን ብርእሶም ዝመሓደሩ ብኮንትራት ዝሰርሑ ምዃኖምን ቅድሚ ምምዝጋቦም ናይ ገበን ታሪክ ምርመራ ከም ዝግበረሎምን ብምግላጽ ብገበናዊ ተግባራት ነቲ መተግበሪ ዝጥቀሙ መራሕቲ መካይን ተሓታቲ ክኸውን ከም ዘይብሉ ይመጉት እዩ። قدام منستر إثيوبيا أبي أحمد بسلوس ثلاث تلكاتي أبا خيبا بارلما أبزوس معمدرة مونغيرتران إثيوبيان متفنان نزفت أرجود داي أملكيتو نابس مراه اللوخ كم سددن بزعبا أب تجري بوجن إيرترا تفتسيمي زبالو جبنا الدما كزرزر ترأي زنبر خوينو أتي أبين إيرترا لإخويا زبالو نايشعو منستر واتساي قدايات نبر قدو أندرجاتشو ملس دحر مهابو حجد ما إيرترا ناي قدو أندرجاتشو ملس بمتقاس من قدم منستر زينا إيرترا يمانا جورو مسكال حساون قربتن النح حدر يفوكس بالزبل نابي أحمد جبر ملسي هباتولا منستر زينا إيرترا يمانا جور مسكال أبز حجي حساون قربتن إن حدر يفوكس بالزبل ناب قدام منستر إثيوبيا أبي أحمدن سلفون زغنعه زرقي حوا زلو جبر ملسي حق إن زقات أمن بوليتيكاو أجندا نمسوقوام متأمزاز سلف بلصقنا مريحنات إثيوبيان سرحي إلو حيزوي زلو دحر مبال إزد ما ملكتهم كوينو ألا إلو منستر زينا إيرترا يمانا جور مسكال قصيلو سلف بلصقنا أبز أوان أبكندي زوباو سلامن مرغان ولقاوا حق أنا زعبلو بوليسي زختل زلو بمبال نحاسو دما كم ناي بوليسي مسارح غيرو يتقوملو ألا إلو بجاكا زون سلف بلصقنا زختل زلو توختاخي زوخونه بوليسي نبزحات سكفتا كم زفتره كغلص انكلو نتي أبي أحمد بشم تقيسو نابي إيرترا لإخويا نيرزبله غنك أب جبر ملسو كابني أبي أحمد مغلصي وصايب بستفل يملكع جبر ملس زهابه قدو أندرغاچوون بمتقاس منستر زينا إيرترا يمانا جبر مسقل سلف بلصقنا أبناي ماكافيليان أتحسسبه آتيو كمزلون حاسوتن زقات أما كونتاتن بمتأمزاز دما أيد بتغ أجندو نمسا يسرح ألو بمبال حاساون قربتن أن حدر يفوكس كبليو نتيه بأبي أحمد زي توهاب مجلسيتات بتزاور من قدك بحق زرحقن حاسوت مخانن مجلسي هيبول زلا كم زفلت اتقدام منستر أبي لإخويا زبالو منستر وصاي قدايات إثيوبيا زنبرق قدو أندرغاچو أبني حاسوت زبالو مسكرنت كم زي ساتفن اتخمس كرا زخل دما اتزفلت حق انتراي مخان بمجلسيو امتا أبي زبالو زي كونا كابو زتفليه مسكرنت هيبو زنبرق
ቤት ምኽሪ ማሕበራት ኩዕሶ እግሪ ምብራቕን ማእከላይን ኣፍሪቃ ንዝቕጽሉ 4 ዓመታት እታ እትመርሖ ሓዳሽ ፈጻሚት ኮሚቴ ብፕሬዝደንት ፌደሬሽን ኩዕሶ እግሪ ኤርትራ ጳውሎስ ወልደ ሃይማኖት ዓንደ ማርያም ንኽምራሕ ኣድሚጹ። ኩለን 11 ኣባላት ማሕበራት ዝተሳተፍኦ ብፊፋ ካፍን ካልኦት መዳርግቲ ኣካላትን ምክትታል ዝተገብረሎ ምርጫ ሓፈሻዊ ጉባኤ ሴካፋ እታ መራሒት ፈጻሚት ኮሚቴ ብጳውሎስ ወልደ ሃይማኖት ዓንደ ማርያም ንኽትምራሕ እዩ ውሳነ ዝተወሰደ። ከም ዝፍለጥ ነዚ መዝነት ፕሬዝደንት ፌደሬሽን ኩዕሶ እግሪ ኡጋንዳን ብሩንድን ሕፁያት ኮይኖም ቀሪቦምሉ ዝነበሩ እኳ እንተነበሩ ድሒሮም ግን ሕፁይነት ናይ ፕሬዝደንትነት ስሒቦም እዮም። በዚ ኸኣ እቲ ናይ ኤርትራ ፕሬዝደንት ፌደሬሽን ኩዕሶ እግሪ ጳውሎስ ወልደ ሃይማኖት ምስ ተዓወተ ግዝያዊ ፈጻሚ ዳይሬክተር ሴካፋ ጄን ሲኔንደ ወልደ ማርያም ዓንደ ማርያም ሓድሽ ፕሬዝደንት ሴካፋ ኣዊጀዮ ኣለኹ ክብል እዮም መግለፂ ዝሃበ። ፕሬዝደንት ፌደሬሽን ኩዕሶ እግሪ ሶማልያ ዓሊ ዓብዲ መሐመድ ሓድሽ ምክትል ፕሬዝደንት ክኸውን እንከሎ ፍራንሲስ ኣሚን ሚካኤልን ሻማን ንጎማ ፋብሪጌስን ፕሬዝደንት ፌደሬሽን ኩዕሶ እግሪ ደቡብ ሱዳንን ፕሬዝደንት ፌደሬሽን ኩዕሶ እግሪ ሩዋንዳን ብቀደም ተኸተል ድማ ምክትላት ፕሬዝደንት ኮይኖም ኣለዎ። ፕሬዝደንት ፌደሬሽን ኩዕሶ እግሪ ኤርትራ ጳውሎስ ወልደ ሃይማኖት ዓንደ ማርያም ነቲ ስልጣን ኣብ ዝተረከበሉ ኣብ ዝሃቦም መግለፂ ነዚ ቤት ምኽሪ ኣባይ ዘንበሮ እምነት ከመስግኖ ይደሊ። ብቕንዕና ከምኡ ድማ ተሓታትነት ብዘለዎ መልክዕ ከምኡውን ዝያዳ መወልቲ ብእንረኽበሉ መንገዲ ክሰርሕ ቃል ኣኣቱ ኢሉ። ኣብቲ ስነ ስርዓት ልኡኻት ናይ ካፍን ናይ ፊፋን ብኣካል ተረኺቦም ምንባሮም እውን ዕላዊ መርበብ ሓበሬታ ሴካፋ ኣፍሊጡሎ። ከም ዝፍለጥ ኤርትራ ንነዊሕ እዋን ካብ መጻረይ ግጥማት ኩዕሶ እግሪ ዝተፈላለየ ኣህጉራዊ ግጥማት ተገሊላ ድሕሪ ምጽናሕ ኣብ ዝመጽእ ዝካየድ ምጽራይ ዋንጫ ዓለምን ዋንጫ ኣፍሪቃን ክትሳተፍ ምዃና ተገሊጹ እዩ። ፖሊስ ሃገረ ጀርመን ካብ መወዳእታ ሰሙን ወርሒ ጥሪ ኣትሒዙ ንቐታሊ ወዲ 14 ዓመት ኤርትራዊ ዮሴፍ ንምርካብ ሰፊሕ ጻዕሪ ከካይድ ድሕሪ ምጽናሕ ሓደ ሽሙ ዘይተገለጸ ወዲ 12 ዓመት ቆልዓ በቲ ገበን ኣብ ትሕቲ ቀይዲ ከም ዘውዓለ ገሊጹ። ዮሴፍ ንመወዳእታ ብሂወት ዝተረኣየሉ ብ28 ጥሪ ከባቢ ፍርቂ መዓልቲ ኮይኑ ሓደ ብእግሩ ዝጓዓዝ ዝነበረ ሰብ ከባቢ ሰዓት 5 ድሕሪ ቀትሪ ንሬስኡ ይረኺብዎ። ኣብ ከባቢ ሓደ ቐላይ ሬስኡ ዝተረኽበ ዮሴፍ ፖሊስ ኣብ ኣካላቶም ምልክታት ማህረምቲ ከም ጸንሖ ብምጥቃስ ብጭካነ ተቐቲሉ ክኸውን ከም ዝኽእል ብምእማን መርመራ ከካይዱ ምጽንሖም ይፍለጥ። ቤት ጽሕፈት ዓቃቢ ሕግን ፖሊስን ጡርጡር ትሕቲ ዕድመ ብሰንኪ ምዃኑ ዘጊት ኣብቲ ጉዳይ ዝርዝር ሓበሬታ ኣይሃቡን ኣለዉ። ማዕከና ዜና ጀርመን እቲ በቲ መቕተልቲ ዝተጠርጠረ ወዲ 12 ዓመት ቆልዓ ዜግነት ጀርመን ዘለዎ ምዃኑ ግን ገሊፀን ኣለዋ። ዮሴፍ ሞይቱ ኣብ ቃላይ ካብ ዝርከብ ንድሓር ፖሊስ ቀታሊ ንምርካብ ንመዓልታት ኣብ መርመራ ይጸኒሑ። ምስ ቅትለት ዝተኣሳሰር ሓበሬታ ንዝሃበ ሰብ 10,000 ዩሮ ገንዖ ክህቦ ምዃኑ እውን ቃል ኣትዩ ነይሩ። ነቲ መርመራ ዘካይዱ ዘለዎ ኣባላት ፖሊስ እቲ ገበን ብኣጋጣሚ ዘይኮነስ ተሓሲቡሎ ከም ዝተፈጸመ ከም ዝኣምኑን ኣብ ሞባይል ዮሴፍ ብዝረኸብዎ መረዳእታ ተመሪሖም ንጡርጡር ከም ዝሓዝዎን ማዕከን ዜና ቢልድ ናይ ጀርመን ሓቢሩሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።